ንኹልኹም ኤሪትራውያን ኣብ መላእ ዓለም እትርከቡ፣ ፌቨን እየ ካብ ስዊዘርላንድ፣ ኣባል ማሕበር ስነ ጥበባውያን ንኤሪትራ። ንዕለት 11፣ 12፣ 13 ስነ ጥበባውያን ንኤሪትራ ብምልኦም ሕቡባት ኣርቲስት ናይ ኤሪትራ፣ ደረፍቲ፣ ደረስቲ፣ ጸሓፍቲ፣ ኩሎም ንሰለስተ መዓልቲ ኣብ ኦክላንድ ዓቢ ፈስቲቫል፣ ዓቢ ጽምብል የካይዱ ኣለዉ። ኣብዚ ጽምብል እዚ ንኽትሳተፉ ንኹልኹም እንዳዓደምኩ ወይ ኢንካረጅ እንዳገበርኩ፣ መእተዊ ንፈስቲቫል ነዘን ሰለስተ መዓልቲ 30 ዶላር እዩ። እንድሕር ብኣካል ኣብኡ ክትርከቡ እንድሕር ዘይትኽእሉ ኮይንኩም፣ ከምዚ ከማይ ማለት እዩ፣ ኣብ ዌብሳይት ናይ ኣርቲስት ፎር ኤሪትሪያ፣ www.artistsforeritrea.org ድብል ዌብሳይት ኣቲኹም 30 ዶላር ቲኬት ገዚእኩም ሓገዝኩም ከተበርክቱ ትኽእሉ ኢኹም ንማሕበር ስነ ጥበባውያን ናይ ኤሪትራ። እዚ ስለምንታይ ማሕበር ስነ ጥበባውያን ኤሪትራ ስለምንታይ ተደልዩ? እንታይ እዩ ኸ ዕላማኡ? ዕላምኡ ናበይ ንምኽያድ እዩ? እዚ ኩሉ ሓበሬታ ክትረኽብዎ እንድሕር ደሊኹም፣ ፍሉጥ እዩ፣ ብዙሕ ሕቶታት ከም ዘለኩም። ናይዚ ኩሉ ሓበሬታ ኢንፎርሜሽን ኣብ እዛ ዝበልኩኹም ዌብሳይት www.artistsforeritrea.org ኣብኡ ከይድኩም ኩሉ ሓበሬታ ክትረኽቡ ትኽእሉ ኢኹም። ኣነ ኣባል ናይዛ ማሕበር ብምዃነይ ብጣዕሚ እየ ዝሕበን። ኣብ መጀመርታ ናይዛ ማሕበር ኣባል ኮይነ ከበርክት፣ እቲ ዓቕመይ ከበርክት ናይ ብሓቂ እየ ዝሕበን። እዛ ማሕበር እዚኣ ድማ ዓባይ ማሕበር፣ ዓለም ለኻዊ ማሕበር ከም ትኸውን ሓደ መዓልቲ ርግጸኛ እየ። እያ ኸኣ። ሕጂ ኣብ ኦክላንድ ይግበር ኣሎ ፌስቲቫል። ጸኒሑ እዚ ፌስቲቫል እዚ ኣብ ሙሉእ ዓለም ክካየድ ምዃኑ እንዳሓበርኩ ወይ ተስፋ እንዳገበርኩ ንኹልኹም ናባና ክትጽንበሩና ይሕብረኩም። ነዞም ኩሎም ኣብኡ ፌስቲቫል ተዳልዉ ዘለኹም ከኣ ከምቲ ዓንተወይ ዝበልክዎ ደረስቲ፣ ጸሓፍቲ፣ ደረፍቲ፣ ኩልኹም ናይ ሞዴል ትገብሩ፣ ናይ ቅርሳን ትገብሩ ብምሉእኩም ኣብ ጎንኹም ኣለና። ዓቢ ዓወት ክትጓናጸፉ ተስፋ ይገብር። ብኣካል ዋላ እንድሕር ተየለና ምሳኹም፣ ብመንፈስ ከም ዘለና ምሳኹም ክሕብረኩም ይፈቱ። ዓወት ንኣርቲስትስ ፎር ኤሪትሪያ፣ ዓወት ንሓፋሽ፣ ዓወት ንሙሉእ ህዝቢ ኤሪትራ። ምስ ዘለና ሕጂ ዓወት፣ እቲ ዓወትና እንዳዓበየ ክኸይድ ዓቢ ተስፋ ስለ ዘለኒ፣ ዕዉት ፌስቲቫል ክገብረልኩም ተስፋ እናገበርኩ ሰላም ይብለኩም። ፌቨን እየ። ቻው።